ነዚ ኢለኩም ከይተፈለጠና እንንበዩ ነገር ኣሎ ብዛዕባ ህይወትና ይኹን ብዛዕባ ሃገርና ይኹን ብዛዕባ ህዝብና ይኹን ብዛዕባ ሓዳርና ይኹን ብዛዕባ ደቅና ይኹን ትንቢት እንዳተዛረብና ኢና ግን አይፍለጠናን ንበለኹ ተነበ ተባሂሉ ወይ ከዓ ክንበየልካ ደኢሉ ስለዘይ ዝረብ ዳንበር ትዛረቦ ዘለኻ ነቲ ዝመጽእ ዘሎ ህይወትካ ቻርት ዝገብሮ ዘሎ ህይወት ናይ ሰብ ዝኸይድ መልሓስ ሰብ ኣብ ዝኸዶ እዩ መልሓስካ ንህይወትካ ስካን ታይ ምስ ዝዝውረ ንመኪና መርሓይ ጌርካ ኢኻ በቲ ስቲሪንግ ዊል ጌርካ ኢኻ ትመርሓ ንመርከብ ብስካን ኢልካ ትመርሓ ንፈረስ ነዝብርቱዕ ዝኾነ ፈረስ ኣብ ውግእ ከይዱ ዝዕወት ካብ በቕሊ ዝበልጽ ካብ ኣድጊ ዝበልጽ ካብ ግመል ዝበልጽ ካብ ሓርማዝ ዝበልጽ ፈረስ ብንእሽተይ ልጓም ጌርካ ጠጠው ተብሉ ታልጓም ጌርካ ገጭ ኣቢልካዮ ኣይከይድኒ ምስ ዝኹሉ ሓይሉ ሰብ እዚ መልሓሱ ወይ ይረግመሉ ይብላሉ ወይ ከዓ ይባርኸሉ ብለ እቲ መልሓስ ግን ዝመርገብ ወይ ሰብ ክረግመሉ ይኮነን ተፈጢሩ anyhow ስለዝኸይድ ስለዘይ ተምሃረ ትሰብ በቃ ተሓንቲ መልሓስያ ግና ክልተ ስራሕ ትሰርሕ ኣላ